ሕልምኻ ትዕውተሎም ሸውዓተ ጥበባት። ቀዳማይ፣ ዕላማኻ ብንጹር ፍለጥ። ኣነ ንምንታይ እየ ተፈጢረ? ፈጣሪ ክሰርሓኒ ከሎ ንምንታይ ዕላማ እዩ ፈጢሩኒ ኢልካ ውሽጥኻ ኣድምጽ፣ ውሽጥኻ ሕተት። ምኽንያቱ ኩሉ ሰብ ብምኽንያትን ዕላማን እዩ ተፈጢሩ። ነገር ግን ኩሉ ሰብ ነናቱ ዝኾነ ነናይ ባዕሉ ዩኒክ ዝኾነ ፖቴንሻልን ዓቕምን እዩ ዘለዎ። እንታይ ማለት እዩ? ንኣብነት ዶዘርን ኤክስካቫተርን ጽርግያ ይሰርሓ እምበር እቲ ጽርግያ ኣይከዳሉን እየን። ልክዕ ጽርግያ ሰሪሐን ምስ ወድኣ ናብ ካንሸሎአን እየን ዝኣትዋ። እቲ ጽርግያ እቲ መንገዲ ዝመላለሳሉ ካልኦት ኣውቶቡሳት እየን። ልክዕ ከምዚ ኩሉ ሰብ ድማ ክፍጠር ከሎ ነናይ ባዕሉ ዕላማ፣ ነናይ ባዕሉ ሕልምን ተልእኾን ሒዙ እዩ ዝፍጠር እሞ ዕላማይ እንታይ ኢልካ ሕልምኻ ብንጹር ፍለጥ። ካልኣይ፣ ብርቱዕ ድሌት ይሃልኻ። ኣብቲ ክትሰርሖ ክተሳኽዖ ተበጊስካ ዘለኻ ጉዳይ ብርቱዕ ድሌት፣ ልክዕ ከም ሓዊ ቃልቃል ዝብል ሩስን ድሌት፣ በርኒንግ ዲዛየር ይሃልኻ። ምኽንያቱ ብርቱዕ ድሌት እንተዘይብልካ ምስ ጀመርካዮ ዝኾነ ግዜ ምስ ደኸመካ ክትገድፎ ኢኻ። ዝኾነ ግዜ ምስ ተሰላችኻ፣ ጸገማት ምስ ተደራረቡኻ ክተቋርጾ ኢኻ። ስለዚ ኣብቲ ሕልምኻ፣ ኣብቲ ዕላማኻ ብርቱዕ ድሌት፣ ሓያል ጻምእ ይሃልኻ። ሳልሳይ፣ ተባዕ ውሳነ ወስን። ብዙሓት ሰባት ሰኣን ተባዕ ውሳነ፣ ሰኣን ዘየማትእ ውሳነ ወሲኖም ሕልሞም ምንባር ኣብዛ ዓለም ተፈጢሮም ተራ ሰብ ኮይኖም ሓሊፎም እዮም። እዚ ዝበሃል ኣበርክቶ ከይገበሩ ናብ መቓብር ተፋንዮም እዮም። ከምቲ ዶክተር ማይልስ ሙንሮ ዝበሎ፣ እቲ ዝኸበረ ማዕድን ኣበይ እዩ ዘሎ እንተኢልኩምኒ፣ ኣብ መቓብር እዩ ዘሎ። ምኽንያቱ እቲ ጸሓፊ ዝነበረ ከይጸሓፈ፣ እቲ ሙዚቀኛ ዝነበረ ከይደረፈ፣ እቲ ዘማሪ ዝነበረ ከይዘመረ፣ እቲ መራሒ ሃገር ክኾን ዝነበረ ከይመርሐ፣ እቲ ቴክኖሎጂ ክፈጥር ዝነበረ ከይፈጠረ ናብ መቓብር ስለ ዝተፋነዉ። ስለዚ ሕልምኻ ብንጹር ምስ ፈለጥካ፣ ሕልምኻ ንምንባር ተባዕ ውሳነ ወስን። በቃ ኣነ ነዚ ዕላማ እዚ እየ ተፈጢረ፣ ነዚ ዕላማ እዚ እየ ዝነብር። ሕልመይ ከየሳኻዕኹ ካብ ዝነብር ሞት ይሕሸኒ፣ ንዓይ ብህይወት ምንባር ትርጉም የብልን ኢልካ ተባዕ ውሳነ ወስን። ባይዘወይ፣ ሓደ ሰብ ዋጋ ዝኸፍለሉ፣ ዝሞተሉ ዕላማ እንተዘይብሉ ንምንባር ብቑዕ ኣይኮነን። ተባዕ ውሳነ ክበሃል ከሎ ግን ብስምዒት ተደፋፊእኻ፣ ኣብ ስምዒት ዝተመስረተ፣ ኣብ ሞቲቬሽን ዝተመስረተ ዘይኮነስ ኣብ ሪያሊቲ ዝተደረኸ፣ ብፍልጠትን ምኽንያታውነትን ዝተደገፈ፣ ብዲስፕሊን ዝተመርሐ ክኸውን ይግባእ። ስለዚ ተባዕ ውሳነ ምውሳን ሕልምኻ ንምዕዋት ቀንድን መሰረታውን ነገር እዩ። ተባዕ ውሳነ ክበሃል ከሎ ሓንቲ ዝፈትዋ ኣብነት ኣላ። ሓደ መንእሰይ ናብ ሓንቲ ነዋሕ ጎቦ ሰብ ደይብዋ ዘይፈልጥ ክድይብ እየ ኢሉ። ከመይ ጌርካ ኢሎሞ። በሉ ክትርእዩኒ ኢኹም። ወይ ኣብታ ጫፍ ጎቦ ክትረኽቡኒ ኢኹም፣ ወይ ድማ ኣብ መንገዲ ሞይተ ኣለኹ እምበር ፈጺመ ንድሕሪት ኣይምለስን ኢሉ ጨኪኑ ቆሪጹ ምስ ተበገሰ፣ ከምታ ዝበላ ኣብታ ጫፍ ጎቦ መሰስ ኢሉ ንፈለማ እዋን ተዓዊቱ፣ እዚ ዘይበሃል ሽልማት ተበርኪቱሉ። ስለዚ ተባዕ ውሳነ ወስን። ራብዓይ፣ ድሕሪ ተባዕ ውሳነ ብቐጥታ ናብ ተግባር እቶ። ባይዘወይ፣ ክንዲ ዝወሰንካ ወስን፣ ክንዲ ዝሓሰብካ ሕሰብ፣ ክንዲ ዝፈለጥካ ፍለጥ። ተግባር እንተዘይብሉ ብዜሮ እዩ ዝራባሕ። ኣብዛ ዓለም ሓደ ነገር ስለ ዝተመነኻዮ፣ ስለ ዝፈተኻዮ፣ ስለ ዝደለኻዮ፣ ስለ ዝሃረፍካዮ ዝሳኻዕ ዝጭበጥ ነገር የለን። ናብ ባይታ ናብ መሬት ዝወርድ ተግባር ኣክሽን የድልየካ። ኣብ ዓለምና ዘለዉ ዕዉታት ሰባትን ዘይዕዉታት ሰባትን ኣብ ክልተ ዝገምዖም እንታይ እዩ እንተኢልና፣ ዝተኸወለ ምሽጥር ኣይኮነን። እቶም ዕዉታት ሰባት ዝፈለጥዎን ዝተረድእዎን ናብ ተግባር ዝቐየሩ እዮም። እቶም ዘይዕዉታት ሰባት ድማ ኣብ ሓሳብ ተንሳፊፎም ዝነብሩ ዓይነት ሰባት እዮም። ባይዘወይ፣ ኩምራ ፍልጠት ጼርካ ተግባር እንተጎዲሉ፣ ልክዕ ባዶ ጊባቦ እንጀራ ዘይብሉ ተባሂሉ እዩ። ስለዚ ተግባር መሰረታዊ ነገር እዩ። ውሳነ ጥራሕ እኹል ኣይኮነን። ውሳነ ክበሃል ከሎ ሓንቲ ኣብነት ከሰንየልኩም። መምህር ንተምሃሮ እንዳምሃረ ከምዚ ኢሉ ሓተቶም፣ ተምሃሮ፣ ኣብ ሓንቲ ኦም ሰለስተ ኣዕዋፍ ነይረን። ሓንቲ ክትነፍር ወሲና፣ ክንደይ ይተርፋ ኢልዎም። ተምሃሮ፣ ክልተ ይተርፋ መምህር ኢሎም መሊሶም። ተጋጊኹም፣ ሰለስተ እየን ዝተርፋ። ምኽንያቱ እታ ሓንቲ ክትነፍር ወሲና እምበር መዓዝ ነፊራ ኢለኩም ኢሉ መሊሱሎም ይበሃል። ስለዚ ካብ ሓሳብ ናብ ተግባር፣ ካብ ውሳነ ናብ ኣክሽን ተሰጋገር። ሓምሻይ ዕላማኻ ትዕውተሉ ጥበብ፣ ሕልምኻ ኣብ ዘዕውቱ ነገራት ተጸመድ። ውዕሎኻ ምረጽ። ሰብ ማለት ውዕለቱ እዩ። ኣበይ ኢኻ ትውዕል? ትውዕሎ ምረጽ። ትረኽቦም ሰባት ምረጽ። ተንብቦ መጽሓፍቲ ምረጽ። ትከታተሎም ናይ ዩቱብ ቻናላት ምረጽ። ትከታተሎም ናይ ፌስቡክ ፔጃት ኣክቲቪስታት ምረጽ። ኩሉ እንዳኣኻኸብካ ትኸድ እንድሕር ደኣ ኮይንካ ኣብ ዕላማኻ ክትበጽሕ ኣይትኽእልን ኢኻ። ሕድሕድ ትሰርሖ ስራሕ፣ ሕድሕድ ትገብሮ ምንቅስቓስ ምስ ሕልምኻን ዕላማኻን ዝተኣሳሰረን ዝተቓነየን ብኡ ዝተሳነየን ክኸውን ይግባእ። ባይዘወይ፣ ንስኻ ማለት ኣብ ዙርያኻ ናይ ዘለዉ ሓሙሽተ ሰባት ድምር ኣቨረጅ ኢኻ። ኣብ ዙርያኻ ዘለዉ ሓሙሽተ ሰባት ዕቡዳት ተኾይኖም፣ ሻድሻይ ዕቡድ ንስኻ ኢኻ። ብኣንጻሩ ኣብ ዙርያኻ ዘለዉ ሓሙሽተ ሰባት ዕዉታት ተኾይኖም፣ ሻድሻይ ዕዉት ንስኻ ኢኻ እሞ፣ ኣብ ዙርያኻ ዘለዉ ሰባት ኢንተንሽናሊ ብጥንቃቐ ክትመርጽ ይግባእ። ሻድሻይ ዕላማኻ ትዕውተሉ ጥበብ፣ እዚኣ ባይዘወይ እታ ዝመረረትን እታ ዝኸበደትን ምዕራፍ ኢና በጺሕና ዘለና። ምኽንያቱ ብዙሓት ሰባት ኣብዛ ደረጃ እዚኣ እዮም ዝተርፉ። ውሑዳት ከኣ ተዓዊቶም ናብ ዕዉታት መስርዕ ይስለፉ። እታ ሻድሻይ ሕልምኻ ትዕውተሉ ጥበብ፣ ትሕቲ ሞት ዘለዉ ጸገማት ኩሎም ንምግፋጥ ተዳሎ፣ ተቐረበሎም። እንታይ ማለት እዩ? ሕልምኻ ንምዕዋት ክትብገስ ከለኻ፣ እዚ ዘይበሃሉ ጸገማት፣ ብድሆታት፣ ቻለንጅታት ከጋጥሙኻ እዮም። ብኣንጻሩ ከኣ ብዙሓት ዕድላት ክኽፈቱልካ እዮም። ሕልምኻ ንምዕዋት ክትብገስ ከለኻ፣ ሄልካ ክትጅምር ከለኻ፣ ተቐባልነት ክትስእን ትኽእል፣ ደጋጊምካ ክትወድቕ፣ ክትከስር ትኽእል፣ ሰባት ሙድ ክሕዙልካ ይኽእሉ፣ ከምቲ ዝሓሰብካዮ፣ ከምቲ ተጸበኻዮ ነገራት ዘይክኾኑ ይኽእሉ፣ ኣብ ዝኸድካዮ ሪጀክት ክትበሃል ትኽእል። ነገር ግን በዞም ጸገማት እዚኣቶም ተዳሂልካ ዲኻ ንድሕሪት ትምለስ ወይስ መንገዲ ኣልሽካ ኢኻ ንቕድሚት ትቕጽል? ናትካ ጥበብን ምስትውዓልን ናትካ ጽንዓትን ዲስፕሊንን ዝውስኖ ይኸውን። ብዙሓት ሰባት ልክዕ ከም ማትሪክ ፈተና ኣብዚኣ እዮም ተነፍዮም ዝተርፉ። ኩሉ ነገር ጽልምት ምስ ምሰለ፣ ኩሉ ነገር ዕጽውጽው ምስ በለ፣ እቶም ክንሕግዘኩም ኢና ኢሎም ቃል ዝኣተውሎም ሰባት ምስ ጠለምዎም፣ ቴሌፎን ዘልዕሎም ሰብ ምስ ሰኣኑ፣ በቃ ይኸውን ኢሎም ተስፋ ክቆርጹ ይጅምሩ። ሰባት እውን ዋእ ኢልናካ እኮ ኔርና፣ ቀደሙ ዘይኸውን ነገር እኮ ኢኻ ጀሚርካ፣ እስኪ ረኣዮ ኢልና እኮ ኢና እምበር፣ ስኢልካ እኮ ኢኻ ዘይኸውን ነገር ኢኻ ጀሚርካ ኢሎም ክድህሉኻ እምበር ሞራል ዝህቡኻ ሰባት የለውን። ንስኻ እውን ኣይ ሓቅኹም፣ ቀደሙ ስሕታን መዓልቲ ውዒለ እየ እዛ ስራሕ እዚኣ ጀሚረያ ኢልካ ዲኻ ንድሕሪት ትምለስ ወይስ መንገዲ ኣልሽካ ኢኻ ንቕድሚት ትቕጽል? ናትካ ጽንዓትን ዲስፕሊንን ዝውስኖ እዩ ዝኸውን። ስለዚ ኣብዛ ደረጃ እዚኣ ብጽንዓትን ብምስትውዓልን ሰጊርካ ናብቶም ውሑዳትን ዕዉታትን ሰባት ክትሰግር ግድን ይኸውን። ባይዘወይ ጸገማት ኣይትጽልዎም። ጸገማት ብርግጽ ምስ ኣጋጠሙ ፈተና እዮም። ምስ ሓለፉ ግን ጸጋ እዮም፣ ሃፍቲ እዮም። ጸገማት ነቲ መንነትካ ክቐርጽዎ ክስሕልዎ እዮም ዝመጹ። ነቲ ኣብ ውሽጥኻ ተዓቂሩ ዘሎ ተሓቢኡ ዘሎ ዓቕሚ ፖቴንሻል ፈንዲኡ ክወጽእ፣ ፈንጺሑ ክወጽእ ዓቕምኻ ክትጥቀም እዮም ዝገብሩኻ እምበር ወዲቕካ ክትተርፍ ዝገብሩ መሰናኽላት ኣይኮኑን። ኣብ ዝኸድካዮ ሪጀክት ክትበሃል ከለኻ ሪጀክሽን ኣይትፍራሕ። Rejection is potential promotion ተባሂሉ እዩ። ምኽንያቱ ሪጀክት ክትግበር ከለኻ ኣብ ውሽጥኻ ዘሎ ዓቕሚ ብሓቦን ብኒሒን ኣውጺኻ ንዝበለጸ ዓቕሚ ክተቀጻጽሎን ክትጥቀመሉን ስለ ዝግባእ። ስለዚ ትሕቲ ሞት ዘለዉ ጸገማት ኩሎም ከጋጥሙኻ እዮም። በዚ ደረጃ እዚ ተቐረበሎም። ጂም ሮን ዝበሃል ናይ ፐርሰናል ዲቨሎፕመንት ኣሰልጣኒ እንታይ ይብል? ሓደ ሰብ ሕልሚ ክዕውት ክብገስ ከሎ ክንዲ ዝጸገመ ይጸግም፣ ክንዲ ዝጸበበ ይጽበብ፣ ዝኾነ መሕለፊ መንገዲ ኣሎ ይብል። ኣይ እዚ ልዕሊ ዓቕመይ እዩ፣ ክኽእሎ ኣይክእልን እየ፣ በቃ ልዕሊ እዚ ክኸይድ ኣይክእልን፣ ታውሳኸይ ዝብል ተኾይኑ ኸዓ ንባዕሉን ንኻልኦት ሰባትን ዘእምን ብቑዕ ምኽንያት ኣለዎ ይብል። ስለዚ እቲ ምርጫ ኣብ ኢድካ ኣሎ። ሻውዓይ ናይ መወዳእታን ሕልምኻ ትዕውተሉ ጥበብ፣ ኣብ ኣእምሮኻ ሕልምኻ ከም ዝተዓወተ ስእሊ ፍጠር፣ ኢማጂኔሽን። ልክዕ ሕልምኻ ተዓዊቱ ኣብ መድረኽ ወጺኻ ክትዛረብ ከለኻ፣ ሰባት እንኳዕ ኣሐጎሰካ ክብሉኻ ከለዉ፣ ምሳኻ መጺኦም ፎቶ ክሰኣሉ ከለዉ፣ ዝሓለፍካዮም ውረድ ደይብ ሸር ክትገብር ከለኻ ተመኩሮኻ ኣብቲ መድረኽ ወጺኻ፣ እዚ ኩሉ ኣእምሮኻ ኢሜጅ ፍጠር፣ ፊል ግበር። እዘን ሸውዓተ ጥበባት ብኣግባቡ ኣብ መሬት እንተተግቢርኩመን ዕላማኹም ከም ትዕውቱ ርግጸኛ ኮይነ ክነግረኩም እኽእል እየ። ባይዘወይ ዕላማኻ ንክትዕውት እቲ 90 ፐርሰንት ውድቀትን ፌለሪትን እዩ። ነገር ግን እታ 10 ፐርሰንት ብዘተኣማምን ሕልምኻ ክትዕውተልካ ትኽእል እያ እሞ በዚ ደረጃ ብሜንታሊቲ ድልው ምዃን ቅሩብ ምዃን የድሊ። እዘን ሸውዓተ ጥበባት ብኣግባቡ ዘተግበረን ሕልሙ ሙሉእ ብሙሉእ ከዕውት ይኽእል እዩ፣ ናይ ግዜ ጉዳይ እንተዘይኮይኑ። ኣብ መወዳእታ እንታይ ክብለኩም ይደሊ፣ እዚ መልእኽቲ እዚ፣ እዚ ቪድዮ እዚ ክሰርሕ ከለኹ ምስቲ ዘሎ ወድዓዊ ኩነታት ብዙሓት ሰባት ኣብ ጸገም፣ ኣብ ጸበባ፣ ኣብ መከራ ኮንኩም ኢኹም እዚ ቪድዮ እዚ ትከታተልዎ ዘለኹም። ኦይ ዘርከብካ፣ ንሕና ሎሚ ዶ ንውዕል ጽባሕ ዶ ንሓድር እንዳበልና ሕልሚ ዶ ዕላማ ዶ ትብል ኣለኻ ንስኻ ከኣ ክትብሉኒ ትኽእሉ ኢኹም። ይርደአኒ እዩ፣ ሓቅኹም ኢኹም። ነገር ግን ንብዙሓት ሰባት ክቕይር፣ ንብዙሓት ሰባት ክልውጥ ይኽእል እዩ ኢለ ስለ ዝሓሰብኩ እየ እሞ በዚ ደረጃ እዚ ክትርድኡለይ ተስፋ ይገብር። ብዝተረፈ እዚ ዩቱብ ቻናል ሓድሽ ዩቱብ ቻናል እዩ። ሳብስክራይብ ግበሩ፣ ናብ ብዙሓት ክባጻሕ ሸር ግበሩ። ኣቱም ንዓይ ብፍሉይ ተኽብሩንን ተድንቑንን ድማ ኣብ ዙርያኹም ንዘለዉ ንሓሙሽተ ሰባት ን10 ሰባት ሳብስክራይብ ክገብሩ ግበሩ። ዝደለኹም ሕቶ ኢንቦክስ ግበሩለይ ወይ ኣብ ኮመንት ሴክሽን ጸሓፉለይ። ኣብ ቀጻሊ ቪድዮ ክሳዕ ንራኸብ። ቴንኪው። ባይ ባይ።